ኤርትራ ኣብ ከተማ በርሊን ጀርመን ኣብ ዝካየድ ዘሎ ዓመታዊ ኣህጉራዊ ምርኢት ቱሪዝም ንመበል 10 ግዜያት ትሳተፍ ከም ዘላ ካብ ኤምባሲ ኤርትራ ዝበፅሐና ሓበሬታ ኣመልኪቱ። ኣብቲ ብ3 መጋቢት ዝተኸፍተን ክሳብ 8 መጋቢት ዝቕፅልን ኣህጉራዊ ምርኢት ኤርትራ ምስ ሃብታም ትሕዝቶ ተፈጥሮዊ ፀጋታትን ባህልን ኣነባብራን ህዝባን ዘላሊ ስእልታት ዝተፈላለየ ኢደ ስራሓት ከምኡውን ባህላዊ መግብን ወግዒ ባህላዊ ቡንን ዘጠቓለለ ትሕዝቶ ሒዛ ኣላ። ነቲ ብኤምባሲ ኤርትራ ብጀርመን ዝተዳለወ ምርኢት መሪቑ ዝኸፈተ ፈጻሚ ጉዳያት ኤምባሲ ኤርትራ ብጀርመን ኣቶ ዮሃንስ ወልዲ እዩ። ብተወሳኺ ምትሕብባር ሚኒስትሪ ቱሪዝምን ኤምባሲ ሃገር ኤርትራ ብጀርመንን ኤርትራ ቱሪዝማዊት ሃገርን ደሴት ሰላምን ምዃና ዘብርህ ጽሑፋትን ፖስተራትን ተሳተፍትን በጻሕትን ይዕደል ከም ዘሎ እቲ ዝበጽሐና ሓበሬታ ኣመልኪቱ። ኣህጉራዊ ምርኢት ቱሪዝም በርሊን 2015 ሓደ ካብቶም ኣብ ዓለም ዝካየዱ ዓበይቲ ምርኢታት ኮይኑ ካብ 180 ሃገራት ዝመፁ 10,000 ትካላት ቱሪዝም ይሳተፍዎ ከም ዘለዎ ይፍለጥ። እዚ ምርኢት እዚ ኣብ ዝሓለፈ ዓመት 115,000 በፃሕቲ ከም ዝእንገደ ፀብጸባት የመልክቱ። ኣብ ንኡስ ዞባ ከርከበት ሰላሲሉ ዘሎ መደባት ልምዓት ኣብ ርእስቲ ኣብ ምምሕያሽ መነባብሮ ዜጋታት ዘለዎ ኣስተዋፅኦ ዱልዱል ሰረት ንዝበለፀ መፃእ ከም ዝኾነ ነበርቲ ምምሕዳር ከባቢ ያካርዕ ምስ ኣመሓዳር ዞባ ኣንስባብ ዘካየድዎ ርክብ ገሊፆም። ኣብቲ ርክብ ኣቶ ዓሊ ማሕሙድ መንግስቲ መነባብሮ ዜጋታት ንምምሕያሽን ድሕነቶም ንምውሓስን ቀዳምነት ሂቡ ፃዕርታት የካይድ ምህላው ብምሕባር ህዝቢ ከም ወትሩ መሳርዑ ኣደልዲሉን ውህደቱ ኣሐይሉን ተሳትፉ ክዕዝዝ ኣዘኻኺሩ። ሰበኽ ሳግማዊ ሂወት ንምዕባለ መንብሮ ዝሓልኽ ስለ ዝኾነ ነበርቲ ክጥርነፉ ዝካየድ ጎስጓስ ክዓዝዝ ዝፀዋዕ ኣቶ ዓሊ ህዝቢ ምስ ዝጥርነፍ ንዘሎ ማሕበራዊ ኣገልግሎታት ዝያዳ ንምስፍሑ ምምሕዳር ዞባ ከም ዝሰርሕ ብምሕባር ተራ ኣካላት መንግስቲ ዓበይቲ ዓዲ መራሕቲ ሃይማኖትን ኣመሓደርቲ ከባብን ክብክበላት ተሓሳሲቦም። ኣመሓዳር ንኡስ ዞባ ከርክበት ኣቶ ዓብደልከሪም እድሪስ ብወገኑ ኣብቲ ንኡስ ዞባ ዝተዋደዱ ትካላት ኣብ ምልዋጥ መነባብሮ ህዝቢ ብሓፈሻ ምጥርናፍ ዓድታት ድማ ብፍላይ ዘለዎም ኣበርክቶ ቀሊል ከም ዘይኮነ ብምምልካት ኣብዚ እዋን እዚ ኣብ ዓድታት ኣግማይት ሃዋን ኣኳይዴብን ሃራሬብን ተበጋጊሱ ዘሎ ኣገልግሎት ትምህርቲ ህዝቢ እቲ ከባቢ ቋሚ ሂወት ንክመርሕ ሓጋዝ ተራ ይፃወት ከም ዘሎ ብርሂቡ። ነበርቲ ብወገኖም ኣብ ንኡስ ዞባኦም ብፍላይ ድማ ኣብ ከባቢኦም ዝዋደድ ዘሎ መደባት ትምህርቲ ንመነባብሮኦም ብእወታ ከም ዝፀልዎ ዘለዎም ፅኑዕ እምነት ምግላፅ ብሰንኪ ዘይጥጡሕ ፅርግያን ክጥርነፍሉ ዝኽእሉ ምችእ ቦታ ዘይምርካብን ዛጌት ተረባሕቲ ዝኾኑ ተገልገልትን ኣገልግሎታትን ከም ዘይኮኑ ብምሕባር መንግስቲ ንጥርናፊኦም ክደፍኣሉ ተማሕፂኑ። ኤርትራዊት ጓል ኣንስተይቲ ኣብ ምምፃእ ናፅነት ይኹን ምውሓስ ሉኣላውነትን መደባት ሃገራዊ ልምዓትን መስተንክር ቅያታት ፈፂማን ትፍፅማ ኣላን። እዚ ጅግነት እዚ እናተወራረሰ ንክኸይድ ድማ ናብ መንእስያት ዝቐንዐ ዝተፈላለየ መደባት ክካየድ መሰረታዊ እዩ። ናይ ሎሚ ዓመት መደባት ዝኽሪ 8 መጋቢት ነዚ ብዝዝርዕ መደባትን ብወለንታዊ ልግሲ ደምን ክትዝከር ጀሚራ ኣላ። ፍያሜት መትፍን ተወሳኺ ፀብጻብ ኣለዋ። ኣርሲ ማስመሮም ክተቕርቦ እያ። ብምክንያት 8 መጋቢት ኣህጉራዊ መዓልቲ ደቂ ኣንስትዮ ኣብ ዞባ ማእከል ካብ 3 መጋቢት ጀሚሩ ዝተፈላለየ መደባት ይካየድ ኣሎ። ዓጢቕና ሃገርና ውሕስ ደም ለጊስና ሂወት ነድሕና ኣብ ትሕቲ ዝብል ቴማ ደቂ ኣንስትዮ ከተማ ኣስመራ ካብ ሜዳ ባሕቲ መስከረም ክሳብ ባንክ ደም ሰልፊ ድሕሪ ምክያድ ትሕሶ ናይቲ ባንክ ብምስሳን ሂወት ንምድሓን ደም ለጊሰን። ኣብቲ ኣጋጣሚ ሚኒስተር ጥዕና ኣሚና ኖር ሕሴን ንተሳተፍቲ ኣብ ዘስማዓቶ ቃል ውሕስ ደም ንዝተወፃዕቲ ሂወታ ምድሓን ዘለዋ ዓብተራ ጠቒሳ ሃማደ ንዝወሰዶ ተበግሶ ሙጊሳ። ኣብ ወንበር ሃገራዊ ማሕበር ወለንታውያን ለገስቲ ደም ኣቶ ሳምሶም ገብረ ስላሴ ብወገኑ ምልጋስ ደም ፍቕሪ ሓልዮት ናብዮት ተበጃውነትን ርእሰ ተኣማንነትን ዘብርህ ምዃኑ ብምጥቃስ ዝበዝሐ ዝልገስ ደም ንዝሓርሳ ዝውዕል ብምዃኑ ደቂ ኣንስትዮን ልግሲ ደምን ጽኑዕ ምትእሳር ከም ዘለዎም ኣብሪሆም። ቀንዲ ተጠቀምቲ ዝልገስ ደም ኣብ ክሊ ዕድመ ጥንስን ሕርስን ዝርከባ ደቂ ኣንስትዮ ምዃነን ዝሓበረት ኣዶ ወንበር ቦርድ ሃማደ ከተማ ኣስመራ ወይዘሮ ትዕግስቲ ሃይለ ኣብ ባንኪ ደም እኹልን በቑዑን ደም ንክህሉ ሓላፍነት ነፍሲ ወከፍ ዜጋ ምዃኑ ኣዘኻኺራ። ብዝትካ ደም ዘይትትካ ሂወት ንምድሓን ንፅዓር ዝበላ ኣባላት ብወገነን ውሕስ ደም ብምልጋስ ሂወት ዜጋታት ንምድሓን ዝተወስደ ተበግሶ ናይ ሕልና ዓጋበት ከም ዝፈጥረለን ገሊፀን። ኣብቲ ናይ ምልጋስ ደም መደብ ካብ ሚኒስትርታት ትካላት ግንባር ማሕበራትን 13 ምምሕዳራት ንኡሳን ዞባታትን ዝመፃ 350 ደቂ ኣንስትዮ ተሳቲፈን። ብዘይካዚ ቁጠባዊ ዕቤት ደቂ ኣንስትዮ ዋሕስ ሃገራዊ ልምዓት ኣብ ትሕቲ ዝብል ቴማ ካብ 4 መጋቢት ጀሚሩ ን3 መዓልትታት ዝቕፅል ሰሚናራት ኣብ ኣዳራሽ ኤክስፖ ይካየድ ኣሎ። ኣብ ዞባ ደቡብ ብቕዓት ተማሃሮ ንምሕያል ኣብ ዝካየድ ዘሎ ስራሕ ሙያዊ ፃዕርን ተወፋይነትን መምህራን ክዓዝዝ ኩነታት ትምህርቲ ኣብቲ ዞባ ንምግምጋም ኣብ ከተማ መንደፈራብ ዝተቐንዐ ኣኼባ መዘኻኸሪ ቀሪቡ።
ሓላፊ ጨንፈር ሚኒስትሪ ትምህርቲ መምህር ብትዝግ ኪዳነ ብዘስምዖ ቃል ኣብቲ ዞባ ምስ ኩሉ ዘጋጥም ብድሆታት መስርሕ ምምሃርን ምስምሃርን ብሓያል ፃዕሪ ውፍያት መምህራን ብፅቡቅ ይሰላሰል ከም ዘሎ ጠቒሱ ህዝብን ምሕዳራትን ተወሃሂዶም ንመምህራን ሞራላዊ ደገፍ ብምግባር ተወሰኽቲ ክፍልታትን ቅፅሪ ኣብያተ ትምህርትን ብምስራሕን ብቐሊል ዘይጥመት ዕማም የሳልጡ ከም ዘሎ ኣብርሁ ተወዳዳርነት ደቂ ኣንስትዮ ኣብ ኩሉ ደረጃታት ትምህርቲ ክብና በለምምፅኡ ብእወታ ዝጥቀስ ምዃኑ ብምሕባር ድማ ምቁራፅ ተምሃሮን ምውጋድ ኣብ ተምሃሮን ወለድን ዝቐንዐ ሓያል ጎስጓስ ክካየድ ኣዘኻኺሩ ሓለፍቲ ትምህርቲ ኣብ ንኡሳን ዞባታት ካብ ዘቕረበዎ ፀብጻብ ድማ ዋሕዲ ብሞያ ምምህርና ዝሰልጠኑ መምህራንን ትሑት ተገዳስነት ተምሃሮን ንመስርሕ ምምሃርን ምስትምሃርን ዝዕንቅፍ ዘሎ ከም ዝኾነ ንምምሕያሹ ድማ ህፁፅ ስጉምቲ ክውሰድ ከም ዝግባእ ተሓሳሲቦም ኣብቲ ዞባ ውሃዲ ሃገራዊ መርመራ ሻምናይ ክፍሊ መምህር ኣስመሮም ሰሲኖስ ንውፅኢት ዝሓለፈ መርመራ ሻምናይ ክፍሊ ኣመልኪቱ ኣብ ዝሃቦ ሓበሬታ ውሕዳት ኣብያተ ትምህርቲ ዘዕግብ ውፅኢት ከመዝግባን ከለዋ ዝበዝሓ ግን ከምቲ ትፅቢት ዝተገብረሉ ከምዘየምፃ ብምሕባር ኣብያተ ትምህርቲ ንዝሓሸ ውፅኢት ሓያል ፃዕሪ ከካይዳ ዘኻኺሩ ኣብ መዛዝም ናይ ተኣኼባ ብሚኒስትሪ ትምህርቲ ዋና ዳይረክተር ክፍሊ ትምህርትን ዓበይትን ሜድያን ኣቶ ገብረ ዝግድማም መስርሕ ምምሃርን ምስትምሃርን ብዘይተሳትፎ ኩለን ኣካላት መንግስትን ሕብረተሰብን ስለዘይዕወት ምምሕዳራት ንህዝቢ ወዲቡ ዘካይዶ ዘሎ ንጥፈታት ብዝለዓለ ክቕፅሎ ተላብዩ ኣብ ዞባ ድቡብ ካብ መዋእለ ህፃናት ክሳብ ካልኣይ ደረጃ ዝተዘርግሓ 476 ትካላት ትምህርቲ ከም ዘለዋ ሎሚ ዓመት ድማ ኣስታት 194,000 ተምሃሩ የምህራ ምህላዋን ፀብጻብ ጨንፈር ሚኒስትሪ ትምህርቲ የመልክት ኣብ ዞባ ማእከል ሽማግለ ዕሩኽ መንእስያት ንኡ ዞባ ማእከል ከተማ ሓደገኛነት ወልፍታት ከቢድ ሳዕቤናቶም ንምውጋድ ዝዓለመ ጎስጓስን ኣስተምህሮን ብ3 መጋቢት ኣብ ኣዳራሽ ካልኣይ ደረጃ ቤት ትምህርቲ ኣዱሊስን ኣዳራሽ ምምሕዳር ዞባ ማእከልን ኣካይዶም እቲ ጎስጓስ ብቐንዱ ንተምሃሮ ካልኣይ ደረጃ ናይቲ ንኡ ዞባ ዕላማ ዝገበረ ምንባሩ ወኪል ኤሪና ሓቢራ ኣዶ መንበር ሽማግለ ዕሩኽ መንእስያት ንኡ ዞባ ማእከል ከተማ ወይዘሮ ኣኽበረት ገብረ ጊዮርጊስ ነቲ ጎስጓስ ኣመልኪት ኣብ ዝሃበቶም ኣብርሂ መንእስያት ምስ ወለዲ መምህራንን መዛንኦምን ዘለዎም ዝምድና ብምሕያል ካብ ዘይተደልየ ልምድታትን ወልፍታትን ተኣልዮም ኣብነታያን ክኾኑ ንክኩስከሱ ብቐንዱ ድማ ኣብ መንጎ ስድራ ቤታት ክፉትን ግሉፅን ናይ ምብሃል ሃዋህ ምትብባዕ ከም ዝኾነ ኣረዲኣ ፅልዋ መዘና ኣብ ምምእዛን መንእስያት ዓብ ግደ ከም ዘለዎ ዝጠቐሰ ኣባል ሚኒስትሪ ጥዕና መንእሰይ ሃብቶም ሰሎሞን ብጊድኡ እዚ ውብ መምርሒ ሂወት ብእወታዊ መንገዲ ንምምዝማዙን ቁኑዕ ስነ ምግባር ኣብ ኩሎም መንእስያት ንምስራፅን ክንጥቀመሉን ከም ዝግባእ ብምሕባር ነብስኻ ካብ ኣዕኑውቲ ወልፍታት ገቲእካ ኣብ ልምዓታዊ መደባት እጃምካ ብምብርካት መጻኢኻ ምጥታሕ ንኤርትራዊ መንእሰይ ዝፅበዕ ማ ምዃኑ ኣብርሂቡ ተሳተፍቲ ተምሃሮ ንኤሪና ብዝሃብዎ ሓበሬታ ንኣገዳስነት ዝተገብረሎም ጎስጓስ ብምጥቃስ ንቕሓቶም ኣንጻር ኣሉታዊ ፅልዋ መዘና ኣብ ምዕባይን ኣብ ጎዳእቲ ወልፍታት ንዝወጥቁ መዛንኦም ኣብ ምምላስን ዘለዎ ኣበርክቶ ዓብ ምዃኑ ገሊፆም ኣመሓዳር ንኡ ዞባ ማእከል ከተማ ኣቶ ሃብታይ ተተዝግ ድማ እቲ ብሽማግለ ዕሩኽ መንእሰያት ዝተወዘ ተበግሶ ብቑዑን ሓላፍነታዊ መንእሰይ ንምህናፅ እንትግበር ቃልሲ ዘጎልብት ምዃኑ ኣብርሂቡ እቶም ተምሃሮ መወዳእታ ምስ ሽማግለ ዕሩኽ መንእሰያት እናተራኸቡ ዝምድናታቶም ኣብ ምሕያል ዝነጥፍ ዝነጥፎ ወከልቲ መሪፆም